ክቡራን ተኸታተልቲ መደብና፣ ከመይ ሓዲርኩም፣ ከመይ ውዒልኩም? ምሳይኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። ክቡራን ተኸታተልቲ መደብና እምበኣረይ፣ ሎሚ ዕለት 26 መጋቢት 2016 ዓመተ ምህረት ፈረንጂ ሰዓት 1 ድሕሪ ቀትሪ መደብኩም መደብና መደብ ድምፂ ሓርነት እንሆ ንጅምር። ድምፂ ሓርነት ኣህጉራዊ ውህደት ኣብ ኤፍኤም 88 ሜጋሃርትዝ ዝርከብ ኮይኑ፣ ብክልቲኦም ዕላውያን ቋንቋታትና ዝፍኖ ቦታዊ ሬድዮ እዩ። ብምቕጻል ክቡራን ተኸታተልቲ መደብና እምበኣረይ፣ ምስ ናይ ሎም መደባትና ንምልላይ ድኣክል ቀዳማይ ከምቲ ልሙድ ሰሙናዊ ዜና ክህልወና እዩ። ቀጺሉ እውን ኣገዳሲ ርእሰ ኣንቀጽ ካብ ሓርነት ኦርግ ናይ ሰልፊ ዲሞክራሲ ህዝቢ ኤርትራ ዝወሰድናዮ ሓቂ እንተ ደኣ ተደፊና ዘይትድፈን ትብል ኣገዳሲት ምስ እዋናዊ ዝኾነ ኩነታት ህዝብናን ሃገርናን ዝዛመድ ርእሰ ኣንቀጽ ከነንብብ ክንፍትን ኢና። ብምቕጻል ክቡራን ተኸታተልቲ መደብና እምበኣረይ፣ ከምቲ ልሙድ ዘለኩም ርእይቶ፣ ሓበሬታ፣ ናይ ሰላምታ ኩሉ ግዜ ሓሙስ ናባና ክበጽሕ ደጊምና እንዳሓበርና፣ ቀጥታ ክትረኽቡና ምስ ትደልዩ ናይ ስቱድዮና ቁጽሪ ስልኪ 0312619 ኮይኑ፣ ካብ ወጻኢ ኸኣ 0046311026 እዩ። ቀጺልኩም ኣብ ዩቱብ ምስ ሰቐልናዮ ኸኣ ኣብ ድምፂ ሓርነት ኢልኩም ኣቲኹም ክትረኽቡና ትኽእሉ። ኣብ ኩሉ ፌስቡክ ይኹን ትዊተር እውን መርሓባ ንብለኩም። ስለዚ ክቡራን ተኸታተልቲ መደብና እምበኣረይ፣ ሰናይ ምክትታል እናበርና፣ ናይ ሎም መደብ ኣቕረብትን ኣንበብትን ፀሃይ ቀለታን ባይረ ገብረወልድን ኣምጀድ ያሲንን ኢና። ብተወሳኺ ከዓኒ ብዝያዳ ንኹልኹም ኣመንቲ ሃይማኖት ክርስትና እንቋዕ ርሑስ በዓል ፋሲካ ይግበረልና እናበልና ሰናይ ምንዮትና ንገልጽ። ኣርእስተ ዜና ዕለት 26 መጋቢት 2016 ዓመተ ምህረት ፈረንጂ። ሰናይ ምንዮት ርሑስ በዓል ፋሲካ ይግበረልኩም። ጀርመን መሰረታት ሰልፊ ዲሞክራሲ ህዝቢ ኤርትራ ጨንፈር ፍራንክፎርትን ከባቢኣን ወርሓዊ ስሩዕ ኣኼብኡ ኣሳሊጡ። ጅቡቲ ሸውዓተ ምሩኻትን ሓደ ሬሳን ጌና ኣብ ኤርትራ ተታሒዞም ኣለዉ ክትብል ብመራሕ መንግስቲ ናይቲ ሃገር ተቓሊሑ። ሱዳን። ኣባላት ብመንጎኝነት ኤርትራ ምስ መንግስቲ ሱዳን ስምምዕ ዝገበሩ ምንቅስቓስ ቢጃ ናይ ምብራቓዊ ሱዳን ተቓውሞ ሰልፊ ኣካይዶም። ናይ መወዳእታ ዜናና ኩነታት ስደተኛታት ከምቲ ኩሉ ንዕዘቦ ዘለና ሕጂ ሚኒስተራት ምክልኻል ኣባላት ሳሕለ ሰሃራ ኣብ ግብፂ ጉባኤ ኣካይዶም። ዜና ብዝርዝር። ሰናይ ምንዮት ርሑስ በዓል ፋሲጋ። ኩሎም ኣመንቲ ሃይማኖት ክርስትና ብምኽንያት ጾመ ኣርብዓን ኣብ ዘካየድዎ ናይ ልዕሊ 40 መዓልቲ ከምቲ ዝብሎ እንቋዕ ጾመ ልጓም ከፈተልኩም ርሑስ በዓል ፋሲጋ ይግበሮ ብምባል ሰናይ ምንዮትና እናገለጽና ጸሎትኩምን ጾምኩምን ከኣ ነዚ ኣብ ከቢድ ሽግር ዝርከብ ህዝቢ ኤርትራ ራህዋ ንኽረክብ ከስምረሉ ሰናይ ምንዮትና ንገልጽ። ምምሕዳር ሬድዮ ድምፂ ሓርነት ሃገራዊ ውህደት ሃገረ ሽወደን። ጀርመን። መሰረታት ሰልፊ ዲሞክራሲ ህዝቢ ኤርትራ ጨንፈር ፍራንክፎርትን ከባቢኣን ወርሓዊ ኣኼብኡ ኣካይዱ። ብዕለት 20 ወርሒ 3 2016 ጨንፈር ፍራንክፎርትን ከባቢኣን ምዱብ ወርሓ ኣኼብኡ ኣካይዱ። እቲ ኣኼባ ብኣቦ ወንበር ናይቲ ማሕበር ሓው ታደሰ ኣስመላሽ ብዝኸፈቶ ልክዕ ሰዓት 2 ድሕሪ ቀትሪ ጀሚሩ ድሕሪ እቲ ኣብ ኣኼባ ዝወረደ ኣጀንዳ ኸኣ ሰለስተ ዛዕባታት ነይሩ። ቀዳማይ ውሽጣዊ ኣሰራርሓ ናይቲ ጨንፈርን ኣገባባቱን፣ ካልኣይ እዋናዊ ሰልፋዊ ንጥፈታት ወጻኢ ካብ ሰልፊ ዘለዉ ኩነታትን፣ ሳልሳይ ከኣ ጉዳይ መንእሰያት ዘተኮረ ከም ዝነበረ ይሕበር። ኣብዚ ወርሒ እዚ ኣህጉራዊ በዓል ደቂ ኣንስትዮ፣ ዓመታዊ በዓል ተጎርባን ከም ዝነበሩ፣ ዕላማታቶም እንታይ ምዃኖም ብዘይ ብኦም ዝኾነ ይኹን ማሕበራዊ ለውጢ ክካየድ ከም ዘይከኣል ከኣ ተገሊጹ። ሰልፍና ጉዳይ ደቂ ኣንስትዮን መንእሰያትን ፍሉይ ኣቓልቦ ጽዑቕ ቃልስን ዝገብረሉ ከም ዘሎ መጠን ስለ ዝኣምን ድማ፣ ንዕኦም ብዝምልከት ኣብያተ ቤት ጽሕፈት ኣቕም ብግቡእ ውደባን ንጥፈታቶም ከካይዱ ከም ዘለዎም ኣብ ሰልፋዊ ጉባኤኡ ከም ዘጽደቐ ተገሊጹ። ብተወሳኺ ብዝያዳ ውግእ ተጎርባ ብ15 መጋቢት 2000፣ ይቕሬታ፣ ውግእ ተጎርባ ብ15 መጋቢት 1964 ዓመተ ምህረት ፈረንጂ ሰራዊት ሓርነት ተጋድሎ ሓርነት ኤርትራ ኣንጻር ጦር ሰራዊት መግዛእቲ ንመጀመርታ ግዜ ፊት ንፊት ዝገጠመላ ዕለትን ዕዉት ኣደናቒ ዓወት ዝተጓናጽፈላን ከም ዝነበረት መብርሂ ተዋሂቡ። ቅድሚ እቲ ዕለት እቲ ገዛኢ ሓይሊ ኢትዮጵያ ነቲ ተባሪዑ ዝነበረ ቃልሲ ህዝቢ ኤርትራ ንምጥፋእ ብፊልድ ፎርስ ዝጽዋዕ ዝነበረ ሓያል ሓይሊ ፖሊስ እዩ ንሰራዊት ሓርነት ዝሃድኖ ዝነበረ። ኣብ ተጎርባ ዝተባህለ ቦታ ታሕታይ ባርካ ግን ንመጀመርታ ግዜ ጦር ሰራዊት ኣሰሊፉ ዝገጠመላን ዝሓፈረላን ስለ ዝኾነት ኣብ ሰውራ ኤርትራ ዓብዪ ናይ መቐይሮ ዕለት ከም ዝኾነት ብዝርዝር መግለጺ ተዋሂቡ። ኣብ ተጎርባ ሰውራ ኤርትራ ኸኣ ኣብ ሃገራዊ ተፈላጥነት ዝረኸበሉ ኣጋጣሚ ዕዉት ውግእ ከም ዝነበረ። እዚ ዓወት እዚ ብማዕኸናት ዜና ናይቲ ግዜ እቲ መሓዙት ሰውራ ዝነበራ ከም በዓል ሱርያ፣ ዒራቅ፣ ፈለስጢን ምስ ተቓልሐ፣ ካልኦት ዓለም እውን ብጉዳይ ሰውራ ኤርትራ ክግደሳን ካብ ወጻኢ ዘለዉ ጋዜጠኛታትን ገበርቲ ሰናይን ንሜዳ ኤርትራ ክበጽሑ ዝጀመሩሉ ዓቢ ኣህጉራዊ ዓለማዊ ተፈላጥነት ዝረኸባ ታሪኻዊት ዕለት እያ። ብተወሳኺ እቲ ኣኼባ ነቲ ብመንእሰያት ህግደፍ ኣብ ሆላንድ ዝተገብረ ጉዳይ ጠቒሱ፣ እዞም መንእሰያት እዚኣቶም ኣብ ሃገሮም ዘሎ ጸረ ሕጊ ዝኾነ ስርዓት ዘይምቅዋሞም፣ ኣብ ዓዲ ሕግን ዓዲ ዲሞክራሲን መጺኦም ክነሱ ዝተዋህቦም ዕድል ተጠቒሞም ኣብ ክንዲ ዝምዕብሉን ክጽይቑን ፈቲኖም። ግንከ ሕጊ ብኣገባብ እንተዘይተጠቒምካሉ ተመሊሱ ስለ ዝሃስየካ ተሳዒሮም። ኣብ ካልእ ቦታታት ከኣ መሳርሒ ህግደፍ ኮይኖም ብዙሕ ጸይቅታት ዝገበርዎን ዝገብርዎ ዘለውን ንምቅዋም፣ ንሕና ከም መንእሰያት ውድብ ዝኾነ ቃልሲ ከነካይድ ኣሎና ብምባል ሰፊሕ መግለጺ ብመንእሰይ ክብሮም ዓንዶም ተዋሂቡ። ብተወሳኺ እውን ሓው ንጉሰ ጸጋይ ኣባል ማእከላይ ባይቶ ሰልፊ ዲሞክራሲ ህዝቢ ኤርትራ ብጉዳይ እገዳ መላኺ ስርዓት ህግደፍ ካብ ዝፈንጠርጠር ክወጸሉ ዝኽእል ዘሎ ኣብ መግለጺኡ፣ ህግደፋውያን ንእገዳ ኣንጻር ህዝብን ሃገርን ዝተወስደ ከም ስጉምቲ ገይሮም ዝትርጉምዎ ዘለዉ ካልእ ምኽንያት እናሃቡ ንህዝቢ ከዳናግሩ ከም ዝርከቡ ዝርዝር ገሊጹ። ክዕወትሉ ግን ከም ዘይክእሉ ኸኣ ሓቢሩ። ሕጂ ድማ ትንፋስ ንዝረኸቦ መሲልዎ ጉዳይ ስደተኛ ኣመልኪቱ ዝገብሮ ዘሎ ፈተነታት ኣብ ኣገልግሎት ዝውዕል መሲልዎ ዓለም ገጽ ከም ዝመለሰትን ቆላሕታ ከም ዝገብረትሎምን ኣምሲሎም ንምግላጽ ብዘይወጽእዎ ሓሶት ተሸሚሞም ከም ዘለዉ ኸኣ ንጉሰ ኣነጺሩ ጠቒሱ። ኣብ መወዳእታ እቲ ኣኼባ ብምዱብ ሰዓቱ ብዝኽረ ሰማእታት ከም ተዛዘመ ተፈሊጡ። ሸውዓተ ምሩኻትን ሓደ ሬሳን ጌና ኣብ ኤርትራ ተታሒዞም ኣለዉ ትብል ጅቡቲ። ጅቡቲ ጌና ሸውዓተ ወተሃደራት ኣብ ኤርትራ ተታሒዞም ከም ዘለዉ ሓቢራ። መንግስቲ እታ ሃገር ነቶም ብዕለት 18 መጋቢት 2016 ዝተለቁ ኣርባዕተ ምሩኻት ኲናት ድሕሪ ምቕባሉ፣ ብመንገዲ ቴሌቪዝዮን ናብታ ሃገር ዘመሓላለፎ መንግስቲ፣ መንግስቲ ኤርትራ ጌና ሸውዓተ ምሩኻትን ሓደ ሬሳን ሒዙ ከም ዘሎ ኣፍሊጡ። እቲ ብመንጎኝነት ቀጠር ተጀሚሩ ዘሎ ምሩኻት ናይ ምምላስ መስርሕ ክቕጽል ዘለዎ ተስፋ እውን እቲ ሃገር ገሊጹ። መንግስቲ ኤርትራ ሒዝዎም ዝጸንሐ ኣርባዕተ ምሩኻት ኩነታት ጅቡቲ ብምልቃቑ፣ ብመንገዲ ቀጠር ናብ ዓዶም ኣብ ዝኣተውሉ ብድሙቕ ወተሃደራዊ ኣቀባብላ ከም ዝተገብረሎም ቴሌቪዝዮን እታ ሃገር ሓቢራ። ምልቃቕ እዞም ኣርባዕተ ምሩኻት ኲናት ጅቡቲ ንክልቲኤን ሃገራት ከቀራርብ ይኽእል እናተባህለ ሓያሎ ወገናት ይገልጹ እኳ እንተለዉ፣ ብወገን ኤርትራ ግን ዝኾነ ይኹን መግለጺ ኣይተዋህበን። ኣብ ጅቡቲ ቀዋሚ ወተሃደራዊ መዓስከራት ዘለወን ኣሜሪካን ፈረንሳን ድሕሪ ምልቃቖም እዞም ኣርባዕተ ምሩኻት ኲናት ጅቡቲ ኣብ ዘውጽኦ መግለጺታት፣ ነቲ ቀጠር ዝወሰደቶ ሰናይ ተበግሶ ብምምጓስ፣ ናይቶም ተሪፍዎም ዘለዉ ምሩኻት ግን ከም ዘተሓሳሰበን ኣመልኪተን ኣለዋ። ዛጊት ዝኾነ ይኹን ወግዓዊ መግለጺ ዘይሃብሉ መንግስቲ ኤርትራ፣ ካልእሲ ይትረፍ ነቶም ኣብ ዶባት ኤርትራ ምእንቲ ውሕስነት ሃገሮም ደው ኢሎም ዝነበሩ እሞ፣ ኣብ ናይ ሰነ 2008 ኲናት ብጅቡቲ ተማረኹ 20 ኣባላት ሓይልታት ምክልኻል ሃለዋቶም ክሒዱ ምህላዉ ክሳብ ሕጂ ይፍለጥ። ሚኒስተር ጉዳይ ወጻኢ ቀጠር ሸኽ ሓሚድ ቢን ዓብዱራሕማን ኣልታኒ ምስ ፕረሲደንት ጅቡቲ እስማዒል ዑመር ጉለ ኣብ ዘካየዶ ዝርርብ እውን ብዛዕባ ኩነታት ምሩኻት ኤርትራ ከም ዝተማየጡ ዲፕሎማስያውያን ምንጭታት ይጠቕሱ። እቶም ብጅቡቲ ተታሒዞም ዘለዉ 19 ምሩኻት ኲናት ኤርትራውያን ን8 ዓመታት ዝኣክል ህላወኦም ዝኸሓደ መንግስቲ ኤርትራ ምምላስ እንተ ኣብይዎም ብመንገዲ ኣህጉራዊ ቀይሕ መስቀልን ናይ ስደተኛ ቤት ጽሕፈት ኣህጉራዊ ቤት ጽሕፈትን ኣብ ትሕቲ ጽላል ኮሚሽን ስደተኛ ሕቡራት ሃገራት ክዕቀቡ ተኽእሎ ከም ዘሎ ኸኣ ምንጭታት ይሕብሩ። ሱዳን። ኣባላት ብመንጎኝነት ኤርትራ ምስ መንግስቲ ሱዳን ስምምዕ ዝገበሩ ምንቅስቓስ ቢጃ ናይ ተቃውሞ ሰልፊ ኣካይዶም። ኣባላት ብመንጎኝነት መንግስቲ ኤርትራ ኣብ 2006 ምስ መንግስቲ ሱዳን ዝሓበረ ግንባር ምብራቕ ሱዳን ዝኾኑ ተወለድቲ ቢጃ ኣብ ፖርት ሱዳን ናይ ክልተ መዓልታት ሰላማዊ ሰልፊ ከም ዘካየዱ ሬድዮ ዳባንጋ ሓቢራ። እዞም ኣባላት ናይቶም ብባይቶ ቢጃ ዝፍለጥ ውድብ ምስራቕ ሱዳን ነቲ ተቃውሞ ሰልፊ ኣብ ፖርት ሱዳን ኣብ ዝርከብ ኣብ ቀጽሪ ሚኒስተር ፋይናንስ ከም ዘካየድዎ እቲ ሰልፊ እታ ሬድዮ ሓቢራ። ንሳቶም ነዚ ናይ ተቃውሞ ሰልፊ ዘካይዱ ዘለዉ በቲ ኣብ ኣስመራ ዝተኻየደ ስምምዕ መንግስቲ ግንባር ምብራቕ ሱዳን ዕጥቆም እኳ እንተኣውረዱ ክሳብ ዚ እዋን እዚ ንምጥያሶም ዝተገብረሎም ምንም ሓገዝ ብዘይምህላው እዩ። ሓላፊ ናይቲ ውድብ ነበር ሃሩን ኢድሪስ ምስታ ኣብ ሆላንድ እትፍኖ ሬድዮ ኣብ ዘካየደ ቃለ ሓተታ መንግስቲ ነቶም 380 ዝኾኑ ዕጥቆም ዘውረዱ ኣባላት ባይቶ ቢዣ ርእሶም ዝኽእልሉ ናይ ሓገዝ ፕሮጀክት ክዳሉ መብጻዕ ኣትዩ ከም ዝነበረ ብምዝካር ነዚ መብጻዕ እዚ ግና ክሳብ እዚ እዋን እዚ ከም ዘይተተግበረ የረድእ። ዕጡቓት ራሻይዳን ቢዣን ዝቖመ ግንባር ምስራቕ ሱዳን ብመንጎኝነት መንግስቲ ኤርትራ ኣብ 2006 ኣብ ኣስመራ ኣብ ዝተኻየደ ስምምዕ ሰላም ዕጡቕ ዕጥቁ ብምውራድ ምስ መንግስቲ ሱዳን ከም ዝተጸንበረ ኸዓ ኣይርሳዕን። እንተኾነ ኹን ግን ሓያሎ ኣባላት ነቲ ግንባር መንግስቲ ኣብ ስምምዕ ኣስመራ ዝተኸተመ ውዕላት ኣይተተግበረን ብምባል ዳግመ ብረቶም ኣብ ምልዓል ከም ዝርከቡ ብተደጋጋሚ ክጥቀስ ጸኒሑ እዩ። መንግስቲ ኣልበሺር ልምዓት ትምህርትን ሕክምናን ካልእ ቁጠባዊ ጽላታትን ኣገልግሎት ምብራቕ ሱዳን ሓሸሽ ኢልዎ ክብል ተወለድቲ ዞባ ቢጃን ከምኡውን ራሻይዳን ካልኦት ጉጅለት ናይ ሓባር ግንባር ብምፍጣር ኣብ 2004 ዕጥቂ ቃልሲ ከም ዘለዓሉ እዩ ዝፍለጥ። ሕጂ እውን ኣብ ምጅማር ይርከቡ። ሚኒስትራት ምክልኻል ኣባላት ሳሕለ ሰሃራ ኣብ ግብፂ ይጋብኡ። ሚኒስተር ምክልኻላት ኣባላት ሃገረ ሳሕለ ሰሃራ ዋሕዚ ስደተኛታት ምግታእ ዝዓለመ ዋዕላ ኣብ ግብፂ ከተማ ሻርም ሸክ ከም ዘካየዱ ተፈሊጡ። እቲ ብዕለት 22 ክሳብ 25 መጋቢት ዝካየድ ዘሎ ኣኼባ ብዘይካ ኣብ ምግዳእ ዘይሕጋዊ ምስጋር ስደተኛ ምቁጽጻር ምስግጋርን ሓሽሽን ሸበራን ዝብል ነጥቢ እውን የተኩር ምህላው ማዕከናት ዜና ኣብቲ ሃገር ሓቢረን። እዚ ንኽልተ መዓልታት ዝጸንሐ ኣኼባ ኤርትራ እውን ኣብ እትርከበሉ 27 ሃገራት ኣባላት ሃገረ ሳሕለ ሰሃራ ወኪላተን ልኢኸን ምህላወን ይግለጽ። ወኪል መንግስቲ ህግደፍ ግን መን ምዃኑ ኣይተፈልጠን። ብዘይካዚ ማእከላይ ባሕሪ ዘውሓሳ ሃገር እስጳኛ፣ ኢጣልያ፣ ግሪክ፣ ቆጵሮስን ፈረንሳን እውን ኣብዚ ዋዕላ እዚ ይሳተፋ ኣለዋ። እዘን ሃገራት ማእከላይ ባሕሪ ዝርአ ዘሎ ዘይሕጋዊ ምስጋር ስደተኛ ብኸቢድ ኣብ ዝተጸልዎ ሃገራት ኤውሮጳ ብምዃኑ ከዓ ይፍለጥ። ምትእኽኻብ ሃገራት ሳሕለ ሰሃራ ሬታ ኣብ 1998 ብሽዱሽተ ሃገራት ዝቖሙሉ ነጻ ናይ ምንቅስቓስ ዜጋ እዘን ሃገራት ብምትብባዕ ወፍርን ንግድን ንምስሳል ዝብል ዕላማ ዝዓደመ ከም ዝነበሮ ይፍለጥ። እንተኾነ ግን ዶባዊ ምስሕሓብን ካልእ ተወሳኺ ስግራትን ሸበራን ዘይሕጋዊ ምስጋር መሸጣ ስደተኛታት ንዕላማ ምትእኽኻብ ነዘን ሃገራት ሳሕለ ሰሃራ ኣደስኪልዎ ይርከብ። ሚኒስተር ሃገራት ኣባል ሳሕለ ሰሃራ ናይታ መወዳእታ ርክቦም ኣብ 2011 ኣብ ሊብያ ዘካየድዎ ኣኼባ ምንባሩ ከዓ ይዝገር። ሎሚ ከዓ እንሆለ ኣብ 2016 ኣኼብኡ የካይድ ኣሎ። ውፅኢቱ እንታይ ከም ምዃኑ ከዓ ኣብ ዝመጽእ ኣኼባ ክረአ ከም ምዃኑ ተኸታተልቲ ይሕብሩ። ስለዚ ክቡራን ተኸታተልቲ መደብና እምበኣረይ ናይ ሎሚ ዜናና ኣብዚ ዛዚምና ኣለና። ካብ ዝቕጽል፣ ብሓንቲ ኣገዳሲት ዜማ ከነጋብዘኩም ኢና። ንሳ ኸዓ ወርሒ መጋቢት ሕጂ እውን እንተኾነ ገና እታ ዋዕሮ ጓል ኣንስተይቲ፣ ፍርቂ ኣካል ሕብረተሰብ ዝኾነት ጓል ኣንስተይቲ ከመይን ኣበይን እንታይን ከም እትግበር ታሪኻዊ ብወናማት ሃገርና ኸዓ ዝተኻየደት እስኪ ንስማዕ። ንሳ ኸዓ ፀሃይቱ በራኺ እያ። ብልዕካ ሰቲኻ ናብ ጎልጎል እንስሳ። ብልዕካ ክቡራን ተኸታተልቲ መደብና እምበኣረይ፣ ወናም ጸሃይቱ በራኺ እትብሎ ዘላ መቐረትን እቲ ትሕዝትኡን ንጹር እዩ። ኣደይ ክትብል ከላ ሃገረይ እውን ምስኡ እዩ። ስለዚ ፍርቂ ኣካል ሕብረተሰብ ኤርትራ፣ ሕብረተሰብ ዓለም ዝኾነት ጓል ኣንስተይቲ ዋዕሮታት እዮሞ። እታ ወርሒ ትውዳእ ኣላ፣ እዛ ታሪኻዊት ወርሒ ኸኣ ንዘለኣለም ትንበር ብምባል፣ ሕጂ ኣብቲ ኣገዳሲ ርእስቲ ዝበልናዮ እስኪ ርእሰ ዓንቀጽ ናይ ሰልፊ ዲሞክራሲ ህዝቢ ኤርትራ ንስማዕ። ሓቂ ደኣ ተደፊና ዘይተርፍ ትብል ርእሰ ዓንቀጽ ሰልፊ ዲሞክራሲ ህዝቢ ኤርትራ። ምምሕዳር መላኺ ስርዓት ኢሳያስ እቲ ሕጊ ኣልቦ ኣካይድኡ ዘዋጽኦ መሲልዎ፣ ብዛዕባ ህላወ እቶም ኣብ ውግእ ዝሓዞም ጅቡታውያን ኣሉ ቀጣን ምሩኻት የብለይን እናበሉ ንሓያለይ ዓመታት ኣብ ቤት ማእሰርቲ ዳጒንዎም ጸኒሑ። እቲ ስርዓት ነቲ ዝዓበየሉ ምትላል ሎሚ እውን ዘዋጽኦ መሲልዎ፣ ነቲ ብመንግስቲ ቀጠር ክግበር ዝጸንሐ መንጎኝነት እውን እንተኾነ፣ ዝኣሰርክዎ የብለይን እናበለ ዘቕርቦ ዝነበረ ዕባራ ምኽንያት ኣብ መወዳእትኡስ እንሆ እምበኣር ተቐሊዑ። በቲ ብሚኒስተር ወጻኢ ጉዳይ ሃገረ ቀጠር ሼክ መሓመድ ቢን ዓብድራሕማን ኣልሳኒ ዝተገብረ ጻዕሪ፣ ኣብዚ ቀረባ መዓልታት ኣርባዕተ ጅቡታውያን ምሩኻት ውግእ ካብ ቤት ማእሰርቲ ስርዓት ኢሳያስ ነጻ ተለቒቖም ኣለዉ። በዚ ምኽንያት ከኣ ናይ ሃገራት ወሽመጥ ምትሕብባር ቤት ምኽሪ ዋና ጸሓፊ ዶክተር ዓብደለጢፍ ኣልዘያን ዋና ጸሓፊ ሕቡራት መንግስታት ክቡር ባን ኪ ሙንን ካልኦት ኣካላት መንግስቲ ቀጠር ዝተገብረሎም ጻዕሪ ብምፍታሕ ናይቶም ዲክታተር ኢሳያስ ዝኣሰርክዎም የብለይን ክብሎም ዝጸንሐ ጅቡታውያን ምኽንያት ብምግባር ሞጎስኦም ገሊጾም። እዚ ቤት ምኽሪ ምትሕብባር ወሽመጥ ፖለቲካውን ቁጠባውን ምሕዝነት ናይ ሽዱሽተ ሃገራት ዓረብ ኮይኑ፣ ብጉንበት 1981 ኣብ ስዑዲ ዓረብያ እዩ ተመስሪቱ። እተን ነዚ ምሕዝነት እዚ ዝመስራ ሃገራት ከኣ ስዑዲ ዓረብ፣ ሕብረት ዓረብ ኢማራት፣ ቀጠር፣ ባሕሬን፣ ዖማንን ኩዌትን እየን። ስርዓት ኢሳያስ ከምቲ ነቶም ምስኡ ተጋዲሎም ህይወቶም ንህዝቦምን ሃገሮም ዝወፈዩ ኣብ ጎዳጉዲ ኣእትዩ ዘማስኖም ዘሎ፣ ከምኡ እውን ኣብ ጅቡቲ ብሰንኪ ጻሕታርቲ ፖሊሱ ተኣሲሮም ዝሳቐዩ ዘለዉ ኤርትራውያን መጻኢ ዕድሎም እንታይ ክኸውን እዩ? እቶም ኣብ ኤርትራ ፈቐዶ ጎዳጉዲ ዝኣሰሮም ገሊኦም ብህይወቶም ዘለዉ፣ ገሊኦም ከኣ ዝሞቱ እዮም። ነቶም ዝሞቱ ኣይኣሰርክዎም ኢሉ እኳ ክኽሕድ እንተደለየ፣ ነቶም ብህይወቶም ዘለዉ ገበኑ ንኽሓብእ ዘውጽኦ ኣይመስለንን። ስርዓት ኤርትራ ፍትሓዊ ነይሩ እንተዝኸውን፣ ነዞም ተገዲዱ ዝፈትሖም ንኽፈትሕ መንጎኛ እውን ኣይመድለዮን ነይሩ። ኮይኑ ግና፣ ነቲ ፍትሓውነት ዝብል ኣምር ኣንጊሁ ዝተሓረሞ ስለ ዝኾነ፣ በዚ ሕጂ ኣብ ላዕሊኡ ዝግበር ዘሎ ሓያል ጸቕጢ ተገዲዱ ነቶም ኣብ ትሕቲ ማእሰርቱ ብህይወቶም ዘለዉን ነቶም ኣብ ቤት ማእሰርቲ ጅቡቲ ዝማስኑ ዘለዉ ኤርትራውያን ሓዊስካ ካብ ቤት ማእሰርቲ ንኽልቀቑ ተስፋን ደኾን ይህልዎም ይኸውን? እዚ ብመንግስቲ ቀጠር ዝተገብረ መንጎኝነት ነቶም ኣብ ኤርትራ ተኣሲሮም ዝነብሩ ደቂ ጅቡቲ ጥራሕ ድዩስ ወይስ እንተላይ ነቶም ጅቡቲ ኣሲርዎም ዘለዉ 19 ኤርትራውያን ወተሃደራት እውን ነይሩ? ዛጊት ዝተፈልጠ የለን። ብባህርያት ዲክታቶር ኢሳያስ ክግምገም እንከሎ ግና፣ ጉዳይቶም ኣብ ጅቡቲ ዝተኣስሩ ዜጋታት ክዛረበሎም ይትረፍ፣ ኣይናትናን እዮም ከይብሎም እውን የስግእ እዩ። በቲ ይኹን በዚ ግና፣ እቲ መንጎኝነት ንኽልቲኡ ሸነኽ ክኸውን ምተገብአ። ንሓደ ሸነኽ ጥራሕ እንተ ደኣ ኮይኑ ግና፣ ዘራይ እምበር ናይ መንጎኝነት ባህሪ እውን የብሉን ክበሃል ይከኣል እዩ። ስለዚ፣ መንግስቲ ቀጠር ትኹን ካልኦት ዝምልከቶም ኣካላት ኣብ ኤርትራን ጅቡትን ኣብ ኣብያተ ማእሰርቲ ዝማስኑ ዘለዉ ኤርትራውያን ከም ዘለዉ ኣብ ግምት ብምእታው፣ ነዞም እሱራት ናይ ምፍታሕ ጻዕርታቶም ተጽዕኖኦምን ዝያዳ ከዛይዱ ይግባእ ንብል። ክቡራን ተኸታተልቲ መደብና እምበኣረይ ወናም ነብስሄር የማነ ክንሰምዖ ጸኒሕና፣ ኣትጽላለ ይብል ማለት እዩ ነይሩ። ስለዚ ናይ ሎሚ መደብና ኣብዚ ክንዛዝም ኢና። ክሳብ ዝመጽእ ቀዳም ሓድሽ መደብ ንራኸብ። ሰናይ ቅነ እንዳበልና ደጊምና ርሑስ በዓል ፋሲካ ይግበረልና ይግበረልኩም። ሰናይ ሰንበት እናበልና ንፋንወኩም። ድሕሪ ቁሩብ ደቃይቕ ኣብ ናይ ዓረብ መደብና ክንኣቱ ኢና። سيداتي سادتي مستمعينا الكرام، أسعد الله أوقاتكم بكل خير. أنتم مع إذاعة صوت الحرية. إذاعة صوت الحرية تبث برامجها بكلا اللغتين العربية والتجرينية من السويد على الFM 88 الساعة 1 ظهرا من كل سبت. إذاعة صوت الحرية من أجل الحقيقة وعكس معاناة شعبنا والترفيه لساعة كاملة، متواصلون معكم مستمعينا الكرام. أما الآن مستمعينا الكرام، حان وقت الأخبار لهذا اليوم 26 من مارس 2016. رئيس حزب الشعب الأخ منجستآب أسمروم يعقد اجتماعا بالتوكيا عاما في غرفة الوحدة. في 19 من مارس 2016 عقد الأخ منجستآب أسمروم رئيس حزب الشعب الديمقراطي الإريتري اجتماعا بالتوكيا عاما غرفة سمر رقم 1، في الاجتماع الذي استغرق أكثر من 7 ساعات وحضره أكثر من 600 مشارك. تحدث الرئيس عن رؤية الحزب السياسية ووحدة المعارضة وعملها المشترك، بالإضافة إلى نشاطات الحزب. بدأ حديثه بنقاط تشرح رؤية الحزب، وبخصوص موضوع وحدة المعارضة أوضح أسمروم نظرة الحزب وجهوده تجاه هذا الموضوع الهام، وشرح للمشاركين أهم النقاط التي يعدها الحزب ضرورية لوحدة قوى المعارضة. وفي نقاط موجزة أيضا تناول نشاطات الحزب ككل ونشاطات كل دائرة تنفيذية على حده. هذا وبعد الشرح المبدئي الذي استغرق حوالي 45 دقيقة، فتحت الفرصة للمشاركين للإدلاء بما عندهم، وقد أجمع المتحدثون على أن جميع موضوعات الساعة قد تم تناولها، لذلك فهم إنما يعبرون عن التطرق لتفاصيل وطلب إيضاحات حول ما طرح. تركزت الأسئلة والملاحظات على طلب إيضاحات إضافية حول موقف الحزب من المسائل التالية: أسلوب النضال، الحكم المركزي، وحدة قوى المعارضة، نظرة الحزب تجاه مسيرة المجلس الوطني للتغيير سابقا ومستقبلا، مبادرات التوحيد الحالية، دور ومشاركة المرأة والشباب في النضال، ضرورة سيادة الشفافية والمساءلة في نضالنا ضد الدكتاتورية، جرائم الهجدف بحق الشعب، مخاطر ظاهرة تدفق الهجرة وسط الإريتريين، تقييم الحزب للعلاقة بين منظمات المجتمع المدني والتنظيمات السياسية، علاقات الحزب بدول الجوار، ماذا يعني الحزب بالسيادة الإريترية وإلى آخره. هذا وقد أجاب الرئيس بهدوء واقتدار على الأسئلة وملاحظات المشاركين التي استغرقت مع التعقيب عليها أكثر من 90% من زمن الاجتماع. المشاركون بدورهم شكروا الرئيس على التضحية بوقته الثمين في سبيل تنوير أبناء وطنه من شتى المشارب السياسية والفكرية بأحدث وأهم تطورات الوضع السياسي الراهن، وأشادوا بموضوعية طرحه وطراحته في التناول حتى فيما يختص بالحديث عن حزبه. كما أجمع المتحدثون من جمهور الاجتماع على ضرورة تكرار مثل هذه اللقاءات المفيدة والممتعة، وأن يحذو بقية قادة المعارضة حذو رئيس الحزب الديمقراطي الشعب الديمقراطي وقادته في مختلف المستويات والأقطار. الرئيس بدوره أشاد بروح الهدوء والموضوعية التي سادت الاجتماع، سواء في الاستماع أو التحدث، كما وعد بالإمكانية والاستعداد لتكرار مثل هذه الاجتماعات، وناشد جميع قوى المعارضة عدم إهدار وقتها وإمكاناتها على القضايا الجانبية الفارقة، واستغلال كل جهد ووقت في ترسيخ روح التفاهم والتعايش بينها والنظر إلى الأمام. أيضا شكر كل من أدلى بما يعتقده رأيا موضوعيا دون التقييد بما يتماشى ورؤية الحزب فقط، وأكد أن الجميع بحاجة إلى الاستماع لبعضهم البعض، كما أعرب عن تقديره البالغ للمبادرة البناءة للغرفة بإتاحتها هذه الفرصة الطيبة والخدمة الوطنية الجلية. في أخبار آخر، تم الاتفاق بين 28 دولة أوروبية وتركيا على أن لا يسمح للاجئين مغادرة تركيا إلا بطريقة شرعية، وإذا تم ذلك لدى الدول حق ترحيلهم إلى تركيا. بناء على ذلك قد باشروا بترحيل بعض من اللاجئين المتواجدون في اليونان، وهذا لحل كارثة اللجوء المكثفة لدول الاتحاد منذ الحرب العالمية الثانية. يا أمي الله يسلمك، يا يما الله يسلمك. أمي الله يسلمك، يا يما الله يسلمك. أمي الله يسلمك، يا يما الله يسلمك، يا أمي الله يسلمك، يا يما الله يسلمك. يديك لي طول العمر، كل يوم ما يألمك. أمي الله يسلمك، يا يما الله يسلمك. أمي يا دار السلام، الله يسلمك. يا حني لو جار الزمان، الله يسلمك. أمي يا دار السلام، الله يسلمك. يا حني لو جار الزمان. مشاعري وبرضو بخوني الكلام. قولة بحبك ما بتكفي كل كلمات الغرام. الله يسلمك. يا منتهى الريد مبتداه. يا منتهى الريد مبتداه. يا منتهى الريد مبتداه. يا منتهى الريد مبتداه. الله يسلمك. يا الله يسلمك. يا الله يسلمك. يا يما الله يسلمك. يا ربي الله يسلمك. يا يما الله يسلمك. يديك لي طول العمر في الدنيا يوم ما يقليك. يا أمي الله يسلمك للفنان أحمد الصادق، ألا وهي قنية تذكر كل الإريتريين بأمهاتنا بمناسبة عيد الأم العالمي. وأيضا فيما يخص أخبار قد طرحناها في الأسبوع الماضي، فيما يخص الجيبوتيين الذين تم تحريرهم بوساطة من قطر، تطالب جيبوتي حديثا عن المتبقين، ألا وهم جثة لأحد السجناء وسبعة آخرون، ويطلب من النظام أن يعترف بالذين محتجزين عند الجيبوتيين، أن يتم الاعتراف بهم وأن يتم ترحيلهم إلى إريتريا، ولكن النظام يرفض أن يعترف بهم كسجناء من النظام. على هذا الصدد ستقدم جيبوتي هؤلاء السجناء ال19 الإريتريين إلى الصليب الأحمر، ومن ثم يتم ترحيلهم إلى دول أوروبية أخرى. أما الآن مستمعينا الكرام، حان وقت أو فقرة المقالات، ومقالنا لهذا اليوم هو: البرلمان الأوروبي يتخذ قرارا تاريخيا بخصوص إريتريا، معنونا رسالته القوية إلى كل من المفوضية الأوروبية، الاتحاد الأوروبي، دوله الأعضاء، والحكومة الإريترية. اتخذ البرلمان الأوروبي قرارا تاريخيا بخصوص أوضاع حقوق الإنسان في إريتريا، والتي أوضح البرلمان أنها بحاجة إلى دراسة جادة وتقص دقيق. في هذا القرار الصادر في 10 من مارس 2016، أكد البرلمان أن أهم أسباب ترك الإريتريين بلادهم والتشرد في أنحاء العالم الوضع المتردي لحقوق الإنسان وبرامج السخرة والعبودية المستمرة والمسمى زورا بالخدمة الوطنية الإلزامية. هذا وقد ربط القرار بين الوضع الحالي وما صدر سابقا عن مجلس الأمن الدولي بخصوص ما لحق باللاجئين الإريتريين من أضرار في بلادهم إريتريا. من جهة أخرى، أعرب البرلمان الأوروبي عن أسفه البالغ لما سبق أن صادق عليه الاتحاد الأوروبي من منح إريتريا دعما بمبلغ 200 مليون يورو، دون الأخذ في الاعتبار مخاوف وتحفظات البرلمان الأوروبي حول الوضع الإنساني في إريتريا. استضاف البرلمان الأوروبي من الإريتريين في جلسة قراره هذا كل من القسيس الكاثوليكي موسيا زرآي المرشح لجائزة نوبل، وكبروم دافلا هو سباي نائب وزير المالية الإريترية السابق. الإريتريان المشاركان في الاجتماع ناشد الأوروبيين مقاومة تلك المنحة لإريتريا، مؤكدين على أنها لن تزيد أوضاع الإريتريين عامة واللاجئين منهم خاصة إلا سوءا على سوء. يجدر بالذكر أن أعضاء البرلمان اتخذوا القرار الخاص بوضع إريتريا الحالي بعد مناقشة عميقة ومطولة، وقد أكدوا على أن مساعدة إريتريا الملقبة اليوم بكوريا الشمالية الأفريقية لا يصب في مصلحة الشعب الإريتري، بل على العكس يفاقم أوضاعه أكثر فأكثر. من جهة أخرى، أعرب البرلمانيون الأوروبيون عن أنهم لا يعترضون على الاستمرار في منح إريتريا المساعدة الإنسانية وغيرها، بشرط أن تذهب إلى الشعب صاحب المصلحة الحقيقية فيها، على أن يربط ذلك بمطالبة والتزام حكومة إريتريا بالكف عن ما تمارسه من انتهاكات فظيعة لحقوق الإنسان وتحسين وترشيد إدارتها لاقتصاديات البلاد. في الوقت الذي دعا فيه البرلمان الأوروبي إلى الوقف الفوري لبرنامج الخدمة الوطنية غير محدودة الأجل، أكد أن لجنة التحقيق التي كلفتها مفوضية الأمم المتحدة لحقوق الإنسان بدراسة حالة حقوق الإنسان في إريتريا تدرس الآن ما تقوم به حكومة إريتريا من استبعاد المواطنين باستثمار عملهم بالسخرة تحت ستار الخدمة الإلزامية والقتل العمد لمتجاوزي الحدود من الإريتريين وغير ذلك من سياسات وممارسات ترقى إلى مستوى الجرائم ضد الإنسانية. القرار الأوروبي أيضا لفت النظر إلى سياسات اليد الطويلة لحكومة إريتريا المتمثلة في الممارسات غير السوية لسفاراتها والأجنحة الخارجية لمؤسساتها الحكومية مثل منظمتها للشباب تجاه المهاجرين واللاجئين الإريتريين، مثل فرض ضريبة ال2% التي ترفضها السفارات والقنصليات الإريترية وغيرها من الضرائب والأتوات. كذلك أشار القرار إلى محاولات نظام أسمرة تبييض وجهه في الخارج بالتصدي القانوني والإعلامي لحملات الموجهة ضد جرائمه وممارسته المشينة، مثل حادثة هولندا مؤخرا، والتي رفع فيها أحد قادة الذراع الشبابي الخارجي للحزب الحاكم في إريتريا دعوى قضائية ضد ناشطين هولنديين يرصدون جرائم النظام، على رأسهم الحقوقية الهولندية البروفيسور ميريام فان رايزن. ناشد البرلمان كل مؤسسات الاتحاد الأوروبي السياسية والمالية أن تراجعه مسبقا في كل ما تتخذه مستقبلا من قرارات بهذا الخصوص. هذا وقد جاء في التصريح الصحفي المشترك لماري كريستين والقسيس موسى زرآي أنه لا يوجد في إريتريا اليوم حكم قانون. وقال داعية حقوق الإنسان الإريتري القسيس موسى زرآي أن الاتحاد الأوروبي بات يوزع الأموال على الدكتاتوريين متقاضين عن خطورتهم على شعوبهم وبلدانهم. السيد كبروم دافلا هوسباي نائب وزير المالية الإريتري السابق قال بدوره إن ما يعانيه الإريتريون بالداخل أو الخارج لا يعود لأسباب اقتصادية بل ولا لأسباب مالية تحديدا، إنها قضية حقوق وحريات. أين إريتريا من حقوق الإنسان الأساسية؟ الناشطة الحقوقية الهولندية البروفيسور ميريام فان رايزن تحدت تعلل الاتحاد الأوروبي في منحه المساعدات لنظام أسمرة بالتفاؤل بإنهاء برامج الخدمة الوطنية، معلنة أنها تتحداهم أن يقوم النظام الإريتري بذلك. ውሕላይ ሓድር ላስታሂል ምስሉ ለግዕት ከፈኑ፣ ውሕላይ ሸዓብና ላስታሂል እብ ተእሪኩ ሓበኑ፣ ሕላይ ሸሂድ ላስታሂል መይት ጀላብ ወጣኑ፣ ሕላይ ፍቲ ሞዴል ቱ ለሓልፍ ሓኮ ዘመኑ። ሕላይ ምን ደም ጃላጣ ዲብ ቦሊስ ንሽከ መጥቃዲ፣ ዓስዕሚኒ ከንፈርኪ ምን ተተንሰራዲ፣ ትልፍድዮን መን ፋተሕ ዓቆብ ወፈናዲ፣ እሊዲ ሕላይ ኮነ ቅኖት ትውጋናዲ። ሕላይ ገብአ ገራሜሕ ምን ርእስ እሬር ዋጥቃ፣ ሕላይ ሰልፈኒ ሓረግ ልሀባካ፣ ሓልያተ ድዩናት ሀምሽ በሉ መንካ፣ ሕላይ የማነ ባርያቱ ወመን ዓዩኑ ናሽፋ፣ ወሕላይ እድሪስ ወድ አሚርቱ እብ ዴሪሩ ናዳ፣ ሕላይ ለዮም ሀላ ኢሳ ጋማ ወኢሳብካ፣ ሕላይ ሕሙም ህሌካ ባይካ ከፎ ረካብካ፣ ቀናት ማንቃሽ እና ሐኪም ገናብታካ። ሕላይ ተዓርብ ህሌከ ዲብ እሊ ዘበን ለእኪር፣ ተንገዋጌ ህሌከ ከም ዐጣል ለሰፊር። ዮም ጣብር ገብአከ ወስከር ዐልከ በዲር፣ ባርያ ኢረከብከ ወወድ አሚር። ሹከ ናሽፈ እብ ጥሚእ ምን ማይ ሐርብ ወዚር፣ እብ መሳንቆ ነአምረከ ከበሮታት ወሸሊል፣ ጅኑን ከረ ዲብከ ሰብ ኦርጋናት ወሐጺን። ውላድ ሸዶ ዲብ ለሕላይ እንደ በዴ፣ ፈናን ትረ ልሳረር ወኦርጋን ኒቅ ኒቅ ወዴ። ሕላይ ስሮቅ ሬና ወበዐሉ እንደ ሸኬ፣ ሕላይ ሰለፍየት ምን አየ እግል ልትፈዴ። ሕላይ ዕቅበ ጋብር ቱ፣ መዓኒ ወተእሪክ ምን ተሐዴ፣ ወሕላይ አብራር ወድ ዕስማን ቱ ሽዕር ወተልሒን አተንሴ፣ ወሕላይ ሐመድ ወሼክ ቱ ጅምሁር ዕጃጅ ዲብ ወዴ። ሕላይ ተርፈ ዲብ እቡ ኢሰብከ ወኢሳገማ፣ ሕላይ መሪድ ሀለ ሕማሙ ኢተአመረ ዕያደት ራግድ ሀለ ኢሰአ ወኢተአበረ ሞተ ምኑ ወድ አሚር ወአዳም ለብዕድ አበረ። ሕላይ ዎርኦት ለሐልዩ ወብእደን በድሓም ለትሰማ። ሕላይ ዎርኦት ለሐልዩ ወብዕንታት በድሓም ለትጋና። ሕላይ ቀቦሩ እበ ምን ልብሉኒ ሸና። ሕላይ ዴሽ ሚ ቱ ክም መስኡሊን ለትመራሕ ሊሊት ስካብ በዴኒ። ቃኑን ጀዲድ ማጽእ ሀለ ምን አየ አካን ቱ ይንደሌ። ሕላይ ረዱ ምን ረክብ መይት ሀለ ልትፈሌ። ተርሲም ሕዱድ ሚ ቱ ሕላይ ከለጅነት እባ ልትገሜ። ሕላይ ገቢል ፈርዱ ለክፍ ምኑ ወልሐሬ። الله. هذا الفنان كما سمعتم يؤكد على ضرورة اهتمام بالفن والثقافة لشعبنا وعاداتنا، إلا أنه تم إعدامه كما أعدموا الفنانين، وهو كذلك بالفعل تم إعدامه مع أصحابه. الفن لغة لا يفهمها إلا ذو عقل متين. بهذا نكون قد وصلنا إلى آخر فقراتنا لهذا اليوم. مستمعينا الكرام، نشكر لكم حسن المتابعة والاستماع والإنصات، ولمزيد يمكنكم التواصل معنا وأن تستمعوا إلى حلقاتنا عبر اليوتيوب والمشاركة في صفحتنا على الفيسبوك. هذا وأستودعكم الله الذي لا تضيع ودائعه. السلام عليكم ورحمة الله. እትፋነኩም ወዊላድ ምን ፊትሃ ዋሊድ፣ እትፋነኩም ወዊላድ ምን ፊትሃ ዋሊድ፣ ሓባርኩም ለጫብሌ ጋኖበትኩም ጀጋሌ ብሎሃታ ምላታ ሄታታ መታ። እትፋነኩም ወዊላድ ምን ፊትሃ ዋሊድ፣ ሓባርኩም ለጫብሌ ጋኖበትኩም ጀጋሌ ብሎሃታ ምላታ ሄታታ መታ። እብ ንየትና ኢኮኒ ለልባሎ ሜጋሜ፣ እብ ንየትና ኢኮኒ ለልባሎ ሜጋሜ፣ እብ ሰበታ ዋሊድ ለከም ለልኮ ፈኔ ሎሃታ ምላታ ሄታታ መታ። እትፋነኩም ወዊላድ ምን ፊትሃ ሸዋሬ፣ እትፋነኩም ወዊላድ ምን ፊትሃ ሸዋሬ፣ ኢሉ ትረክብ ማላያ ኢትዓራሬ ወኢትዋሬ ሎሃታ ምላታ ሄታታ መታ። እትፋነኩም ወዌላት ምን ስትሃ ሸዋሬ ኢሉ ትረክብ ማላያ ኢትዓራሬ ወኢትዋሬ ሎሃታ ምላታ ሄታታ መጸ። ሕና ግድማ መርና ውይንፈቴ ምን ጀፈር፣ ሕና ግድማ መርና ውይንፈቴ ምን ጀፈር፣ ግሶ እንታ ተሓገዝካ ሻንጣ ትገሊ ዲብ ሰፈር ሎሃታ ምላታ ሄታታ መጸ። ሕና ግድማ መርና ውይንፈቴ ምን ጀፈር፣ ግሶ እንታ ተሓገዝካ ሻንጣ ትገሊ ዲብ ሰፈር ሎሃታ ምላታ ሄታታ መጸ። ኣና እላ መንፈሼ ትፈኬ ህሌ ዲብ ኖሳ፣ ኣና እላ መንፈሼ ትፈኬ ህሌ ዲብ ኖሳ፣ ረቢ እንዶ ፈርሀክም ቃጣን ላዳብሎሳ ሎሃታ ምላታ ሄታታ መጸ። ሎሃታ ምላታ ሄታታ።